كبرات تخطاتلت زي channel ابز حالف ابز حساسكم انا مسرت زي فيلم حزنا لكم مصينا لنا زي ابارت 1 تخون بارت 2 قديمه دقيقه زي فيلم كم تفتوا سلا زي طراطر لايك بمغار جمروا نابዛ channel حدش تزخونكم دما سبسكرايب بمغار ناي channel بيتسب يهونو نزلكم ريتونا كومنت صحفلنا اذا فيلم كسات فصم سناي صانحت እቲ ፊልም ዝጅምር ቬኔሳ ዝተባህለት ሓንቲ ንስቲ ሰበይቲ ሓደጋ ስለ ዝበፅሓና ሆስፒታል ናኣተወት ይዘርየና ቶም ዶክተር ድማ ብጣዕሚ ሓያሎ ጥቃዓት ከም ዝበፅሓ ይዕዘቡ ንቬኔሳውን ክንት ዝኽእልዎ ዓቕሞም ምስ ሕግዝዋ ወዳ ክትወልድ ክኢላ እያ ኮይኑ ግን ቬኔሳ ወላኳ ወዳ ክትወልድ እንተኸኣለት ንሃታ ህይወት ግን ከትርፋ ኣይከኣሉን እቲ ምሬት ዝቕየር ክልተ ተፋቐርቲ ተሓሒዞም ናብ ሓደ ክለብ ይኣቱ ኣብቲ ክለብ እውን ብዙሓት ሰባት እንትነብሩ ኮይኑ ግን እናተዳፍኡ ምድናስ ይቕፅሉ ኣብቲ ሰዓት ግን ሓደ ቆልዓ ኣብ ገጹ ዝነበረ ናይ ደም ምልክት ይርኢ ናይ ሓዊ ሓደጋ እንትኽሰቱን ብኣውቶማቲክ ማይ ዝነጽግ ዝነበረ ሕጂ ግን ናብቶም ሰባት ደም እናነጸገ እዩ ኣብቲ ክለብ ዝርከቡ ሰባት እውን ኩሎም ድሕሪ ብደም ሕጻቦም ናብ ቫምፓየርነት ይቕየሩ ካብዚኣቶም ኩሎም ሰባት ማእኸል እውን ናብ ቫምፓየር ዘይተቐየረ ሓደ ሰብ ጥራሕ እዩ እዚ ሰብ ድማ ብደም ካብ ዝተሓጸቡ ኩሎም ሰባት ሓደ ንጹህ ሰብ ይርኢ እቲ ሰብ እውን ብሌድ እዩ ዝበሃል ብሌድ እውን ኣብቲ ውሽጢ ዝነበሩ ኩሎም ቫምፓየራት ክቆትሎም ይጅምር ምስ ኣፍቃሪቱ ብምዃን ናብቲ ክለብ ዝመጸ ምስኪን ሰብ እውን ኣብ ሓደ ጸጋዕ ብምዃን ንብሌድ ይዕዘቦ ብሌድ ዝጥቀመሎም መሳርሕታት እውን ተራ ሽጉጥ ኣይሆንን እቲ ሽጉጥ ዝተሰርሓሉ ካብ ብሪ እንትኾን ነቶም ቫምፓየራት እውን ብሓደ ግዜ ይዘቕትሎም ናብ ብሌድ ድማ ኩዊን ዝተባህለ ሓደ ናይቶም ቫምፓየራት ሓላፊ ይመጽእ ምስ ኩዊን ኮይኖም ሓቢሮም ዝመጹ ቫምፓየራት እውን ንፍዓት ተቓለስቲ እዮም ነይሮም ኮይኑ ግን ብሌድ ኣብ ሰከዳት ውሽጢ ምስ ኩዊን ዝመጹ ቫምፓየራት ንኹሎም ይቐትሎም ኣብ መወዳእታ ድማ ንኩዊን ከይቐተሎ ናይ ጻዕዳ ሽጉርቲ መድሓኒት ይገብረሉ እሞ ብሓዊ ቃጺልዎ ይወጽእ እቶም ፖሊሳት ልክዕ ኣብ ዝመጽሉ ብሌድ ኣብቲ ቦታ ኣይነበረን ምስ ኣፍቃሪቱ ኮይኑ ናብቲ ቦታ ዝመጸ መንእሰይን እናተቓጸለ ዘሎ ኩዊንን እቶም ፖሊሳት ይሕዝዎም ኣብዚ ሕጂ ሰዓት ኩዊን በቲ ሓደጋ ሞይቱ እዩ ነቲ ሬስኡ ድማ ናብ ሆስፒታል ድሕሪ ምውሳዶም በቲ ኣካላቱ ክመራመሩ ይጅምሩ ካረን ዝተባህለት ዶክተር ድማ ንቫምፓየራት ዘጥፍእ መድሓኒት እናመሓዘት እያ ካረን እውን ኩዊን ቅድሚ ምቕባሮም ካብቲ ኣካላቱ ዝተወሰነ ዓጽምቲ ክትወስድ ትደሊ እያ ናይ ኩዊን እውን ናይ ደም ምዝውዋር እናተዓዘበት እንከላ ዝኾነ ሓድሽ ጸባይ ትርኢ ብሓዊ ተቓጺሉ ዝሞተ ኩዊን ድማ ኣብቲ ሰዓት ይለዓል እሞ ኮነይዱ ነቶም ዶክተራት ክነኽሶም ይጅምር ብሌድ እውን ኩዊን ከም ዝገብር ኣቐዲሙ ስለ ዝፈለጠ ናብቲ ሆስፒታል ይመጽእ ኩዊን ድማ ልክዕ ንብሌድ ምስ ረኣዮ ሃዲሙ ካብቲ ሆስፒታል ይጠፍእ ብሌድ እውን ፖሊሳት ናብቲ ቦታ ስለ ዝመጹ ንከረን ክሕግዛ ብምባል ሒዝዋ ካብቲ ሆስፒታል ይወጽእ እቶም ፖሊሳት ድማ ብሌድ ቫምፓየር ስለ ዝመሰሎም ክትኩሱሉ ይጅምሩ ብሌድ እውን ነቶም ፖሊሳት ካብ ምህራም ንከረን ክሕግዛ ስለ ዝመረጸ ሒዝዋ ናብ መሓዙ ይኸይድ ናይ ብሌድ መሓዛ ድማ ዊስለር እዩ ዝበሃል ዊስለር እውን ካረን ኣብ ዝተነኸሰትሉ ቦታ ናይ ጻዕዳ ሽጉርቲ መድሓኒት ይገብረላ እዚ ከምዚ ኢሉ እንከሎ ናይቶም ቫምፓየራት ሕብረት ስብሰባ እናገበረ እዩ ድራጎኔቲት ዝተባህለ ዕድመ ዝደፍአ ቫምፓየር እውን ነቶም መናእሰይ ቫምፓየራት ሓድሽ ምርምር ንኸየካይዱ ይዛረቦም ፍሮስት ዝተባህለ ቫምፓየር ግን በቲ ሓሳቦም ኣይተሰማምዐን ፍሮስት ንኸምኡ ዝበሉ መናእሰይ ቫምፓየራት ብዛዕባ ሓድሽ ምርምራት ክገብሩ ከም ዝደልዩ ይዛረብ በዚ ምኽንያት እውን ብመናእሰይ ቫምፓየራትን በቶም ኣረግቶት ቫምፓየራትን እግርግር ይለዓል ፍሮስት እውን ምስኡ ዝሰማምዑ ቫምፓየራት ኩሎም ሒዙ ተኸይዱ ንብሕቶም ከም ዝተርፉ ይዛረብ ነዞም ኣረግቶት ቫምፓየራት ድማ ፖሊሳት ብሓንሻዕ መጽኦም ካብ ዝኣስርዎም ብናቱ ሓሳብ ንኽሰማምዑ ተሓሳሲብዎም ይኸይድ እዚ ከምዚ ኢሉ እንከሎ ብሌድ ነቲ ናይ ጻዕዳ ሽጉርቲ መድሓኒት ንምዕዳግ ናብቲ መሓዙ ይኸይድ ናይ ብዙሕ ዓማውቲ መሓዙ እውን ዓርሱ ንኽሕሉ ተዛሪብዎ ይኸይድ እቲ ምርኢት ዝቕየር ከረን ካብቲ ዓርሳ ዝሓተትሉ ዓራት እናተስአት እዩ ኣብቲ ዝለቀሰትሉ ዓራት እውን ብዙሓት ሽጉጥ ምስ ትርኢ ብጣዕሚ ትስንብድ ከረን እውን ናይ ድምፂ ዓውንታት ትሰምዕ እሞ ናብቲ ናይ ድምፂ ቦታ ትኸይድ ኣብዚ ሰዓት ድማ ዊስለር ኣብ ናይ ብሌድ ክሳድ እቲ ናይ ጻዕዳ ሽጉርቲ መድሓኒት እናዋግኦ እዩ ብሌድ እውን ብጣዕሚ ብዙሕ ናይ ጻዕዳ ሽጉርቲ መድሓኒት ናብ ኣካላቱ ስለ ዝኣተወ እናተንቀጥቀጠ እዩ ካረን ድማ ቫምፓየራት ስለ ዝመሰልዋ ብስንባረ ተሃድም ብሌድ ምስ ዊስለር ድማ እቲ መንገዳ ድሕሪ ምዕጻዎም ሰላማውያን ሰባት ምዃኖም ይዛረብዋ ዊስለር እውን ቫምፓየራት እንድሕር መጽኦማ ከመይ ዓርሳ ከም ትከላኸልና ምሃራ እዩ ቫምፓየራት ብጣዕሚ ዝጸልእዎ ናይ ዩቪ መብራህቲ የርእያ ካብኡ እውን ናብቶም ቫምፓየራት ገጽ እዚ መብራህቲ እንድሕር በሪሂሎም ብጣዕሚ እዩ ዘቃጽል ናይቲ ዩቪ መብራህቲ ሓሊፎም እውን ናብ ጥቓ እንድሕር በፂሖም ናብ ገጾም ንኽተፍሰሎም ዝኾነ ፈሳሲ ነገር ይሂባ እዚ ከምዚ ኢሉ እንከሎ ድራጎኔቲት ናብ ፍሮስት ይኸይድ ፍሮስት ክሳብ ሕጂ ብዛዕባ ቫምፓየራት ምርምር ምግባር ከም ዘይቋረጸ ይዕዘብ በዚ ዝተቆጠዐ ድራጎኔቲት እውን ንፎረስት ብጽፊዒት ይሃርሞ እሞ ካብቲ ገዛ ይወጽእ እዚ ከምዚ ኢሉ እንከሎ ካረን ካብ ንብሌድ ተፈልያ ናብ ገዛ እናኸደት እያ ኣብ ጉዕዞኣ ዘጓንፍዋ ሰባት ኩሎም ግን ኣብ ክሳዶም ተመሳሳሊ ውቃጡ ስለ ዘለዎም ካረን ፈሪሓ እያ ዘላ ናብ ገዛኣ እናኣተወት እንከላ እውን ብዘይናሃታ ፍቓድ ክሪገር ዝተባህለ ፖሊስ ናብ ገዛኣ ኣትዩ እናተጸበያ እዩ ክሪገር እውን ድሕሪ ሓደጋ ምሟታን ዘይምሟታን ንኸጻር ከም ዝመጸ ይዛረባ ካረን ድማ ንክሪገር ስለ ዝተጠራጠረቶ ካብኡ ተሃድም ክሪገር እውን ናብ ጥቓ ኣብ ዝተጸግዐሉ ሰዓት ዊስለር ዝሃባ ፈሳሲ ናብ ገጹ ትደፍኣሉ ብሌድ ከዓ ንከረን ከምዚ ዓይነት ነገር ከም ዝበጽሓ ቀዲሙ ስለ ዝፈለጠ ተኸቲልዋ መጽ እዩ ንክሪገር እውን ድሕሪ ምህራሙ ቫምፓየር ምዃኑ ዘረጋግጸሉ ውቃጦ ንከረን የርእያ
ናብ ናይ ክሪገር ማኪና ውሽጢ ኣብ ዝኸዱሉ ሰዓት እውን ኣብቲ ማኪና ክፎኖ ውሽጢ ብዙሕ ናይ ቆልዑት ደም ነይሩ። ክሪገር ድማ ኣብቲ ሰዓት ካብ ብሌድ ጎይ ይሃድም። ብሌድ እውን ናብ ማእኸል ሰባት ንዝኣተወ ክሪገር ክትኩሰሉ ምስ ዝብል ከረን ጠጠው ተብሎ። ብሌድ ድማ ኣብ ምሸት ክሪገር መፂኡ ማኪኑ ሙሳድ ስለ ዘይተርፍ ክሳብ ምሸት ኣብዚ ኮፍ ኢሉ ከም ዝጽበየ ይዛረብ። ብሌድ ከም ዝተዛረበ እውን ኣብቲ ምሸት ክሪገር ማኪኑ ንምውሳድ ይመጽእ። ብሌድ ድማ ንክሪገር ተኸቲልዎ ይኸይድ። ክሪገር እውን ናብ ሓደ ቦታ ድሕሪ ምምጽሑ ኣብቲ መኪና ውሽጢ ዝነበሩ ናይቶም ቆልዑት ደም ሒዙ ናብቲ ውሽጢ ኣቱ። ብሌድ እውን ናብቲ ገዛ ከኣቱ ምስ በለ እቶም ሓለውቲ ከኣቱ ከም ዘይኽእል ይዛረብዎ። ብሌድ ድማ ኣብ መንገዲ ኮይኖም ንኸይኣቱ ዝኸልከልዎ ሓለውቲ ኩሎም ይቐትሎም። እቲ ሓደ ሓላዊ ድሕሪ ምህራሙ ድማ ክሪገር ናባይ ከም ዝኸደ ሓቶ። እቲ ሓላዊ እውን ከምቶም ካልኦት መሓዙት ክሞት ስለ ዘይደለየ ክሪገር ዝኸደሉ ቦታ ይዛረብ። ብሌድ እውን ናብቲ ዝበሎም ቦታ ኣብ ዝኸድሉ ሰዓት ፔርል ዝተባሃለ ግዙፍ መፍርሒ ቫምፓየር ይረኽቡ። እዚ ቫምፓየር ኣብቲ ከተማ ውሽጢ ካብ ዝርከቡ ናይ ቫምፓየራት ማህደር ኩሉ ምስኡ እዩ ነይሩ። ብሌድ እውን ናይቶም ቫምፓየራት ፋይል ሓሊፉ ንክህቦ ይሓቶ። ኮይኑ ግን እዚ ግዙፍ ቫምፓየር ነቲ ፋይል ሓሊፉ ክህብ ፈቃዱ ኣይነበረን። እዚ ከምዚ ኢሉ እንከሎ ክሪገር ናብ እኒ ፍሮስት ከይዱ እዩ ብሌድ ዝተባሃለ ንቫምፓየራት ከጥፍእ ዝኽእል ሓያል ሰብ ይመጽእ ከም ዘሎ ይዛረቦም። ብናይ ክሪገር ፍርሒ ዝተቆጥዑ ፍሮስት ምስ ኣፍቃሪሱ ንክሪገር ኣብኡ ደሙ ይሰትይዎ። ካብ ናይ ሓዊ ቃጸሎ ሓደጋ ዝተረፈ ኩን እውን ንኩሎም ቫምፓየራት ወራ ሓደ ሰብ ንብሌድ ቀይቐትሎ ይዛረቦም። ኩን እውን ንብሌድ ብህይወት ረኺቡ ከሳቆዮ ስለ ዝደሊ እዩ። እዚ ከምዚ ኢሉ እንከሎ ከረን ፔርል ዋላ ሓንቲ ፋይል ክቦም ብዘይምኽኣሉ ብናይ ዩቪ መብራህቲ እናቃጸለቶ እያ። ፔርል እውን ብናይ ዩቪ መብራህቲ ኣብ ዘቃጽልዎ ሰዓት ናይ ፍሮስት ዕድሚ ክዛረቦም ይጅምር። ስለ ቫምፓየራት እውን ኩሉ ፋይል ዝሓዘ ሓደ ሃርድ ዲስክ ይህቦም። ካረን ድማ ፔርል ብህይወት ምትረፍ ዋላ ሓንቲ ጥቕሚ ስለ ዘይብሉ ብጨረራ ቃጢላ ተቐትሎ። ብሌድ እውን ፔርል ናብ ዝሓበሮም ቦታ ኸይዱ ነቲ መንደቕ የፍርሶሞ ይኣቱ። ኣብቲ ገዛ ውሽጢ እውን ናይቶም ቫምፓየራት ናይ ቀደም መጽሓፍ ቅዱስ ነይሩ እዩ። ነቲ መጽሓፍ ቅዱስ ኣብ ዝርእሉ ሰዓት እውን ሓንቲ ንእሽተይ ቆልዓ ኣብቲ ገዛ ይረኽቡ። ብሌድ ድማ እታ ንእሽተይ ቆልዓ ንኸረጋግዓ ይፍትን። ኮይኑ ግን እታ ቆልዓ ቫምፓየር ከም ዝኾነትን ጸላኢቱ ምዃናን ተዛሪባ ንብሌድ ክትሃርሞ ትፍትን። ኣብዚ ሰዓት ድማ ፍሮስት ምስ ካልኦት ቫምፓየራት ናብቲ ገዛ ይመጹ። ንብሌድ እውን ኣእዳው ንድሕሪት ብምግባር ምስቲ መንደቕ ይኣስርዎ። ካብቲ ቫምፓየራት ሓደ እውን ናይ ብሌድ ካራ ይወስዶ። እቲ ቫምፓየር እውን ልክዕ ናይ ብሌድ ካራ ኣብ ዝወሰዶ ብሃንደበት ኢዱ ተቖሪጹ ይወድቕ። ወላ ሓደ እውን ናይ ብሌድ መሳርሕቶም ቫምፓየራት ክጥቀሙሉ ኣይክእሉን። ብሌድ ድማ ኣብ እዝኑ ብዝርከብ መራኸቢ መሰረት ንመሓዙ ዊስለር ንኽሕጉዞ ሓቲትዎ እዩ ዝነበረ። ዊስለር እውን ናብቲ ቦታ ይበጽሕ። ኣብቲ ገዛ ንዝርከቡ ቫምፓየራት እውን ዊስለር ይቐትሎም። ዊስለር ድማ ንብሕቱ ብዙሓት ቫምፓየራት ይቐትል እሞ ንከረን ምስ ብሌድ ነጻ ከውፅኦም ክኢሉ እዩ። ዝተረፉም ቫምፓየራት እውን ንብሌድ እናተኸተልዎም እዮም። ኩን ድማ ናብ ንብሌድ ስለ ዝበጽሐ ምስ ብሌድ ኢድ ብኢድ ይተሓሓዙ። ኣብቲ ሰዓት ድማ ብሌድ በቲ ፍጥነት ዝሓልፍ ናብ ዝነበረ ባቡር ንኩን ይእትዎ እሞ ፍርቂ ገጹ የጥፍኦ። ኩን እውን ብሌድ ከይቐተሎ እንከሎ ካብቲ ቦታ ጎዩ ይሃድም። ካልኦት ቫምፓየራት እውን እናመጹ ስለ ዝኾኑ ብሌድ ብቕልጡፍ ናብቲ ባቡር ውሽጢ ይኣትዉ። ናብቲ ባቡር ውሽጢ ድሕሪ ምእታዎም ድማ ብሌድ ብቕልጡፍ ናይ ጻዕዳ ሽጉርቲ መድሓኒት ኣብ ክሳዱ ይወግኦ። ኣብዚ ሰዓት ድማ ከረን ብሌድ ቫምፓየር እዩ ዝብል ኣብ ውሽጢ ኣጠርጣሪ ተሓድር። ናብ ገዛ ድሕሪ ምምላሶም ድማ ዊስለር ብዛዕባ ብሌድ ንካረን ክዛረባ ይጅምር። ናይ ብሌድ ኣደ ጥንስቲ እንኮላ ብቫምፓየራት ተለኺፋ ነይራ እያ። ኣዲኡ እውን ንብሌድ ድሕሪ ምውላዳ ህይወታ ስኢና እያ። ብሌድ ከዓ እንትውለድ ፍርቂ ቫምፓየር ፍርቂ ድማ ሰብ ብምዃኑ እዩ ዝተወልደ። እቶም ዶክተር እውን ወላ ሓንቲ ጥቕሚ የብሉን ኢሎም ስለ ዝሓሰቡ ደርብዮሞ እዮም ነይሮም። ዊስለር ከዓ ንብሌድ በዓርሶ ወሲዶ ዕብይዎ እዩ። ናይ ጻዕዳ ሽጉርቲ መድሓኒት እውን በቢግዚኡ ክሳዱ ዝውግኦ ናይ ደቂ ሰባት ደም ንኸይጸምኦ እዩ። እዚ ከምዚ ኢሉ እንከሎ ፍሮስት ነቲ ኣረጊት ድራጎኔት ኣብ መንገዲ ዕንቅፋት እናኾነ ስለ ዘሎ ብንግሆ ወሲዱ ይቐትሎ። ናብቶም ዝተረፉ ኣረግቶት ቫምፓየራት እውን ተመሊሱ በቲ ናሃቱ ሓሳብ ዘይሰማምዑ እንተኾይኖም ናይ መወዳእቶም ከምዚ ዝኾነ ይዛረቦም። ካብኡ ድማ ካረን ኣብቲ ሆስፒታል ውሽጢ ጀሚራቶ ዝነበረ ምርምር ኣብዚ እናቐጸለቶ እያ። ቫምፓየራት ዝጥፍእ መድሓኒት እናሰርሐት እንከላ እውን ካብ ናይ ብሌድ ደም ንእሽተይ ትወስድ። ናይ ከረን ናይ መጀመርያ ፈተነ እውን ብቓጸሎ ይወዳእ። ዊስለር እውን ካብ ሕጂ እንዳሕር ፈተነ ንኸይትገብር ይዛረባ እሞ ክሳዳ ይሕክማ። ካብኡ ድማ ብሌድ ንፎረስት ኣብ ከተማ ውሽጢ ይረኽቦ። ፎረስት ሓንቲ ንእሽተይ ቆልዓ ሒዙ በዛ ንእሽተይ ቆልዓ ንብሌድ ክናፈራርሖ እዩ። ብሌድ እውን ምስ ፎረስት ንእሽተይ ድሕሪ ምስ ዘራቦም ኣብቲ ከተማ ሽጉጥ ኣውፅኡ ይትኩሰሉ። በዚ ዝተቆጥዐ ፍሮስት ድማ ነታ ንእሽተይ ቆልዓ ናብ ማእኸል ጽርግያ ይድርብያ። ኣብዚ ሰዓት እውን ነታ ንእሽተይ ቆልዓ ብሌድ እንተዘይትሪፍዋ ብናይ ማኪና ሓደጋ ምሟታ እዩ። ብሌድ እውን ፍሮስት ንክሃድም የፍቅደሉ እሞ እታ ንእሽተይ ቆልዓ ካብቲ ሓደጋ ይትርፋ። እቲ ምርኢት ምስ ዝቕየር ከረን ትልክዕ ናይ ቫምፓየራት መድሓኒት ምስራሕ ክኢላ እያ። ናይ ፍሮስት ሰባት ከዓ ናብ ናይ ብሌድ መንበሪ ቦታ ይመጹ። ኣብቲ ገዛ ውሽጢ ንዝርከቡ ዊስለር ድሕሪ ምህራሞም ንከረን ዓጊቶም ይወስድዋ። ብሌድ ምስ ዝመጽእ ድማ መሓዙ ዊስለር በቲ ማህረምቲ ክመውት ምዃኑ ይዕዘብ። ዊስለር ድማ ንከረን ብቕልጡፍ ከይዱ ንኸድሕና ይዛረቦ። ኣብዚ ሰዓት እውን ፍሮስት ንከረን ዓጊቱ ዝወሰዳ ብሌድ ናብኡ ንኽመጽእ ስለ ዝደለየ እዩ። ፍሮስት ቅድሚ ሕጂ ድራጎኔት ኣቋርጾ ዝብሎ ዝነበረ ምርመራ ኣካይዱ ወዲኡ እዩ። ኣብቲ ሰዓት እውን እቲ ምርመራ ናብ ተግባር ንኸቐይሮ ፍርቂ ሰብ ፍርቂ ቫምፓየር ካብ ዝኾነ ሰብ ናይ ደም መረዳእታ የድልዮ እዩ።
እዚ ናይ ደም ክፋል ድማ ብሌድ እቲ ደም ስለ ዘለዎ ብሌድ ናብቲ ቦታ ምስ ዝኸድ እቲ ደም ካብኡ ንምውሳድ እዩ ዝሓሰበ። ዊስለር ድማ እዚ ኩሉ ነገር ድሕሪ ምዝራቡ ህይወቱ ይሓልፍ። ብሌድ እውን ካብ ፎረስት ሓደ ናይ ቪድዮ ጻውዒት ይወጽሖ። ኣብቲ ናይ ቪድዮ ጻውዒት ድማ ንከረን እናሰቃያ ምዃኑ ይዕዘብ። በዚ ዝተቆጠዐ ብሌድ እውን ንፎረስት ዘጥፍአሉ ብዙሕ ናይ ሽጉጥ ጥይት የዳሉ። ናይ ጻዕዳ ሽጉርቲ መድሓኒት እውን ኣብ ብዙሕ ቦታ ድሕሪ መሓዙ ናብ ናይ ፎረስት ቦታ ይኸይድ። ኣብቲ ናይ መጀመርያ ፎቕ ዝርከቡ ናይ ፎረስት ሓላውትን ኩሎም ይቐትሎም። ኣብ ቀጻሊ ፎቕ እውን ናይ ማርሻል ኣርት ክእለት ዘለዎም ክልተ ሓይላት የጓነፍዎ። ብሌድ እውን ምዞም ሰባት ድሕሪ ምባኣሱ ከሰንፎም ስለ ዘይከኣለ በቲ ጻዕዳ ሽጉርቲ ወግዩ ቀትሎም። ናብ ሓደ ገዛ ውሽጢ ምስ ዝኣቱ ግን ንብሌድ ዘሰንብል ነገር ይፍጠር። ንዕኡ እናወለደት ሞይታ ዝተባህለት ቫኔሳ ክሳብ ሕጂ ብሂወት ኣላ እያ። ብሌድ እውን ንዓኣ ምስ ረኣየ ስለ ዝተዘናግዐ ፎረስት መፂኡ ዓርሱ ክስሕት ይገብሮ። ፎረስት ድማ ኣብዚ ሕጂ ሰዓት ናይ ብሌድ ንእሽተይ ደም ስለ ዝደሊ ኣብኡ ኣሲሩ ናብ ናይ ደም ዝውውር ቦታ ይወስድዎ። ብሌድ ድማ ሒዝዎ ዝመፀ ናይ ጻዕዳ ሽጉርቲ መድሓኒት ተቐቢሎም ድብርይዎ። ንብሌድ ከዓ ናብቲ ናይ መሰውኢ ቦታ ምስ ኣእተውዎ ንካረን ናብ ጸልማታዊ ገዛ የእትውዋ። ኣብቲ ጸልማት ገዛ ውሽጢ እውን ምስኣ ኮይኖም ይሰርሑ ዝነበሩ ደኳትር ናብ ቫምፓየር ተቐይሮም እዮም ነይሮም። ካረን ድማ ናብኣ ዝመፁ ዝነበሩ ቫምፓየራት ኣብ ጉድጓድ ብዝረኸቦት ዓጽሚ እናሃረመት ተቐትሎም። እዚ ከምዚ ኢሉ እንከሎ ቫኔሳ ናብ ወዳ ብዘይስሩዕ መንገዲ ትቐርብ። ኣብቲ ሰዓት ድማ እቶም መሳርሕታት ካብ ናይ ብሌድ ደም ምቕዳሕ ይጅምሩ። ናይ ቫምፓየራት ናይ ምክሪ ቤት ኣባላት እውን ናይ ፎረስት ስራሕ ንኽዕዘቡ ይመፁ። ኣብቲ ሰዓት ድማ እቲ ሓደ ቫምፓየር ነቲ ነገር ከም ዝቃወሞ ይዛረብ። ፎረስት እውን ብቁልጡፍ ነቲ ቫምፓየር ይቐትሎ። እቶም ካልኦት ቫምፓየራት ግን ብናይ ፎረስት ሓሳብ ስለ ዝተሰማምዑ ብቁልጡፍ ነቲ ስራሕ ይጅምሮ። ፎረስት ድማ ናይ ብሌድ ደም ብምጥቃም ኣብቲ ሰዓት ሓያል ቫምፓየር ዝገብሮ ኣስማት ይጅምር። እቲ ኩነታት ድሕሪ ምውድኡ ፎረስት ዋላ ሓደ ዘየሰንፎ ሓያል ቫምፓየር እዩ ዝኸውን። ኮይኑ ግን እቲ ኩነታት ቅድሚ ምውድኡ ካረን ካብቲ ጉድጓድ ስለ ዝወፀት ንብሌድ ነፃ ተውፅኦ። ብሌድ ከዓ ኣብቲ ሕጂ ሰዓት ዓቕሙ ድኹም ስለ ዝኾነ ዋላ ሓንቲ ክገብር ኣይክእልን። ካረን ድማ ካብ ናሃታ ክሳድ ደም ንኽሰትን ዓቕሙ ንኽምልሶን ትዛረቦ። ብሌድ እውን ዋላ ሓንቲ መማረፂ ስለ ዘይነበሮ ናይ ካረን ክሳድ ይነኽሶሞ ንጹህ ደም ካብኣ ይወስድ። ብሌድ ድማ ቅድሚ ኩሎም ሰባት ንቫኔሳ ይረኽባ። ኣዲኡ እውን ኣብዚ ሕጂ ሰዓት ኣድላየት ስለ ዘይነበረት ብቁልጡፍ ይቐትላ። ብምቕጻል ናብ እኒ ኩን ድሕሪ ምኻድ ንናይ ኩን ሓለውቲ ይቐትሎም። ብሌድ ኣብዚ ሕጂ ሰዓት ካብ ኩሎም ንፉዓን ሓያላን ኮይኑ እዩ። ምክንያቱ እውን ሕጂ ዝወስዶ ከም ናይ ወትሩ ናይ ጻዕዳ ሽጉርቲ መድሓኒት ዘይኮነስ እቲ ንጹህ ናይ ሰብ ደም እዩ። እዚ ከምዚ ኢሉ እንከሎ ናይ ፎረስት ኣፍቃሪት ንከረን እናጓየየታ እያ ነይራ። እዛ ቫምፓየር እውን ናብ ከረን ገጽ ትመጽእ። ከረን ድማ ቅድሚ ሕጂ ዊስለር ዝሃባ ፈሳሲ ነገር ናብ ገጻ ብምድፋእ ተቐትላ። ብሌድ ድማ ኣብዚ ሕጂ ሰዓት ምስ ፎረስት እናተባኣሰ እዩ። ብሌድ እውን ንፎረስት ናብ ብዙሓት ይቆራርጾ። ኮይኑ ግን ፎረስት ናይ ብሌድ ደም ስለ ዝረኸበ ካብ ኩሎም ሓያል ቫምፓየር ክኾን ክኢሉ እዩ። እቲ ዝተቆራረጸ ነብሲ እውን ብቁልጡፍ ናብቲ ዝነበሮ ይምለስ። ንብሌድ እውን ንምርኣይ ክሳብ ዘጸግመሉ ኣብ ናሃቱ ከባቢ ብቁልጡፍ ይንቀሳቐስ። ብሌድ ኣብዚ ሕጂ ሰዓት ንፎረስት ብኻራ ክቐትሎ ኣይክእልን። እቲ ኻራ ደርዩ ድማ ቅድሚ ሕጂ ወሲዶምሉ ዝነበሩ ናይ ጻዕዳ ሽጉርቲ መድሓኒት ኣብ ኢዱ ይእትዎ። እቲ ናይ ጻዕዳ ሽጉርቲ መድሓኒት እውን ብቁልጡፍ ናብ ናይ ፎረስት ኣካል ይገብሮ። ፎረስት እውን ናይ ጻዕዳ ሽጉርቲ መድሓኒት ክጻወሮ ስለ ዘይከኣለ ተተኩሱ ይመውት። ካብቲ ናይ ቫምፓየር መንበር እውን ብሌድ ምስ ካረን ብሰላም ይወፁ። ኣብ መወዳእታ ምርኢት ድማ ብሌድ ከምቲ ናይ ቅድሚ ሕጂ ኣብቲ ከተማ ዘጸገሙ ቫምፓየራት እናኸደ ይቐትሎም። እቲ ፊልም እውን ኣብዚ ይውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንኣኹም።